ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ናብ ኤርትራ ኣምሪሖም ዝነበሩ መራሕቲ ቀቢላታት ምብራቕ ሱዳን ብሓይሊ ምምላሶም፣ መንግስቲ ፈደራል ኢትዮጵያ በቶም ናብ መቐለ ዝተጓዓዙ ልኡኻት ሃገራት ምዕራብ ዘለዎ ቅሬታ ምግላጹ፣ ብዛዕባ መንጎኛ ዝኸውን ኣካል እውን መርገጺኡ ምሕባሩ፣ ዶክተር ቴድሮስ ኣድሓኖም ሕጂ እውን ሓድሽ ናይ ክብሪ መዓርግ ምርካቡ፣ ሩስያ ንኣሜሪካዊት ተጻዋቲት ኩዕሶ ሰኪዔት ምፍራዳን ኣሜሪካ ከኣ ከተውጽኣ ሓሳብ ምቕራባን፣ ፕሬዚደንት ኡጋንዳ ካብ ዝኾነ ትእዛዝ ኣይቅበልን ምባሉን ምስ ልኡኽ ኣሜሪካ ምርኻቡን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ናይ ክብሪ ማዕረግ ፕሮፌሰርነት ተዋሂቡ። ዶክተር ቴድሮስ ኣድሓኖም ነዚ ክብሪ በቂዑ ዘሎ ኣብ ካዛኪስታን ዝርከብ ናይ ሕክምና ዩኒቨርሲቲ ምስ ኣበርኮተሉ እዩ። ኣብቲ ስነ ስርዓት ብኣካል ዝተረኸበ ዶክተር ቴድሮስ ኣድሓኖም ነቲ ዝተዋህቦ ክብሪ የቐንየለይ ኢሉ ድሕሪ ምምስጋን፣ ነቲ ናይ ክብሪ ማዕረግ ክረክብ ምብቅዑ ድማ ክብሪ ከም ዝስምዖ ገሊጹ። ከም ዝዝከር ዶክተር ቴድሮስ ኣድሓኖም ኣብ ዝሓለፈ ቀረባ እዋን እውን ካብቲ ኣብ ስኮትላንድ ዝርከብ ዩኒቨርሲቲ ኤደንብራ ናይ ዶክተሬት ናይ ክብሪ ማዕረግ ክወሃብ በቂዑ እዩ ነይሩ። መራሕቲ ዝተፈላለዩ ቀቢላታት ምብራቕ ሱዳን ፈላሚ ርክቦም ኣብ ኣስመራ ንምክያድ ብወገን ኤርትራ ድሕሪ ዝተገብረሎም ጻውዒት ናብ ኤርትራ ክመጹ ድሕሪ ምብጋሶም፣ ብሰበ ስልጣን መንግስቲ ሱዳን ካብ ውሽጢ ኤርትራ ከም ዝምለሱ ከም ዝተገብሩ እታ ንምብጻሕ ናይዞም ሓለፍቲ ቀቢላታት መጀመርያ ኣቃሊሓ ዝነበረት ሱዳን እትበሃል ማዕከን ሓቢራ። እዛ ማዕከን ኣብቲ ዘርጊሓቶ ዘላ ዜና፣ እቶም ናብ ኣስመራ ኣቕኒዖም ዝነበሩ መራሕቲ ዝተፈላለዩ ቀቢላታት ምብራቕ ሱዳን ኣብቲ ብ13 ዝፍለጥ ኣብ መንጎ ሱዳንን ኤርትራን ዘሎ ዶባዊ ከባቢታት ከም ዝበጽሑ፣ ከምኡ ድማ ኣብኡ ከም ዝተመስሑን ክትሕብር እንከላ፣ ሰበ ስልጣን ሱዳን ግና እቶም መራሕቲ ቀቢላታት ካብቲ በጺሖሞ ዝነበሩ ናይ ኤርትራ መሬት ብህጹጽ ክምለሱ ብምሕባር ናብ ሱዳን ከም ዝምለሱ ከም ዝተገብሩ እዛ ማዕከን ገሊጻ። እዞም መራሕቲ ቀቢላታት ከኣ ነቲ ዝሓሰብዎ መገሻ ደጊሞም ምስ ሰበ ስልጣን ሱዳን ተረዳዲኦም ክቕጽልዎ ድዮም ኣይኮኑን ዝተፈልጠ ነገር የለን። ከም መግለጺ እዛ ማዕከን ግና ሰበ ስልጣን ሱዳን ነዞም ናይ ምብራቕ ሱዳን መራሕቲ ቀቢላታት ክምለሱ ምግባሮም ኣብ ሱዳን ዝርከብ ኣምባሳደር ኤርትራ ዘይዕጋበቱ ከም ዝገለጸ ተሓቢሩ ኣሎ። ካልእ ምስዞም ጉጅለ ዝነበረ ውልቀ ሰብ ኣብ ዝሃቦ ሓበሬታ ድማ፣ ኣብ ምብራቕ ሱዳን ዝርከቡ ሰበ ስልጣን መንግስቲ ሱዳን ብዛዕባ እቲ ኣኼባ ሓበሬታ ስለ ዘይነበሮም ነቶም መራሕቲ ቀቢላታት ብሓይሊ ክምለሱ ከም ዝገበሩ ሓቢሩ። እዚ ተሓሲቡ ዝጸንሐ ምትእኻብ ሓፈሻዊ ጉዳያት ሰላም እቲ ከባቢ ክዝረበሉ ትጽቢት ተገይሩሉ ዝነበረ ኮይኑ፣ እቲ ኣኼባ ከኣ ብወገን ኤርትራ እዩ ቀንዲ ጻውዒት ተገይሩሉ ዝነበረ። ከም ዝፍለጥ ምስ ኤርትራ ዝዳወብ ምብራቕ ሱዳን ተደጋጋሚ እዋን ብቀቢላዊ ግጭታት ዝሕመስ ዘሎ ዞባ እዩ። ብፍላይ ኣብ መንጎቶም ገለ ክፋሎም ኣብ ኤርትራ ዝርከብ ካብ ብሄረ ቤጃ ዝኾነ ቀቢላታት ቤን ዓምርን ሃደንደዋን ዝካየድ ግጭታት ነዊሕ ዓመታት ዘቑጸረ እዩ። ብወገን መሪሕነት ኤርትራ ከኣ ኣብ ኣስመራ ዘተ ሰላም ሱዳን ንምትእንጋድ ብተደጋጋሚ እዋን ናብ መራሕቲ ሱዳን ወግዓዊ ሕቶታት ክቐርብ ምጽንሑ እዩ ዝፍለጥ። ኣብቲ ክካየድ ተመዲቡ ዝጸንሐ ዘተ ሰላም ከኣ ብወገን መንግስቲ ሱዳን ዝሳተፉ ኣለዉ ድዮም የለውን ከይተነጸረ እዩ ጸኒሑ። መንግስቲ ኢትዮጵያ በቶም ኣብ ቀረባ እዋን ናብ መቐለ ዝተጓዕዙ ልኡኻትን ዲፕሎማሰኛታትን ሃገራት ምዕራብ ከም ዘይተሓጎሰ ተገሊጹ። ኣብ ሰሜን ኢትዮጵያ ን2 ዓመት ዝጸንሐ ኲናት ንምቁራጽ ምስ መራሕቲ ትግራይ ንምዝርራብ ናብ መቐለ ዝኸዱ ምዕራባውያን ነቲ ጉዳይ ዝሓዙሉ ኣገባብ ዘይምሕጓሱ መንግስቲ ኢትዮጵያ ገሊጹ። ኣማኻሪ ሃገራዊ ድሕነት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝኾነ ኣምባሳደር ሬድዋን ሑሴን ኣብ ናይ ትዊተር ገጹ ኣብ ዝዘርግሖ ጽሑፍ፣ መንግስቲ ፈደራል እቶም ናብ መቐለ ዝበጽሑ ፍሉያት ልኡኻትን ዲፕሎማሰኛታትን ኣሜሪካን ሕብረት ኤውሮጳን ካልኦት ሃገራትን ኣብቲ መገሽኦም ነቲ ጉዳይ ዝሓዙሉ ኣገባብ ዘለዎ ቅሬታ ገሊጹ። ኣምባሳደር ሬድዋን፣ እቶም ልኡኻት ኣብ ዘተ ሰላም ትኹረት ክገብሩ ትጽቢት ተገይሩሎም ኣብ ዝነበረ እዋን ኣብ ቅድሚ ኩነት ህወሓት ምትኳሮም ወቒሱ። እቶም ምዕራባውያን ዲፕሎማሰኛታት ናብ መቐለ ተጓዒዞም ምስ መራሕቲ ትግራይ ድሕሪ ምዝርራቦም ኣብ ዘውጽእዎ ሓበራዊ መግለጺ፣ ኣብ ሰሜን ኢትዮጵያ ዘሎ ግጭት ንምውዳእ ፖለቲካዊ ዘተ ኣገዳሲ እዩ ኢሎም ነይሮም። ካብዚ ብተወሳኺ እቶም ምዕራባውያን ልኡኻት እገዳ ነዳዲ፣ ጥረ ገንዘብን ድኹዕን ክለዓል ኣለዎ ክብሉ እንከለዉ፣ ኣብቲ ክልል ዝተቋረጸ መሰረታዊ ኣገልግሎት ናብ ንቡር ዝመልሱ ክኢላታት ድሕነቶም ክረጋገጽ ዝሓተተ ደብዳበ ካብ መንግስቲ ትግራይ ናብ ፈደራል መንግስቲ ከም ዘምጽኡ እውን ተዓዚቡ። እቶም ፍሉያት ልኡኻትን ኣምባሳደራትን ንዘተ ሰላም ጻዕሪ ክገብሩ ኣብ ዝግብኦም እዋን፣ እቲ ካልእ ወገን ዘቐመጦ ቅድመ ኩነት ኣብ ምምላእ ምጽማዶም እቲ ኣምባሳደር ገሊጹ። ኣምባሳደር ሬድዋን ወሲኹ፣ እቶም ዝተቋረጹ መሰረታዊ ኣገልግሎታት ብዝምልከት መርገጺ መንግስቲ ግልጺ እዩ ክብል እንከሎ፣ ኣገልግሎት ዝጅምረሉ ኩነታት ምፍጣርን ዘተ ሰላም ምጅማርን ቀዳምነት ክወሃቦ ይግባእ ኢሉ። ኣምባሳደር ሬድዋን፣ እቶም ፍሉያት ልኡኻትን ኣምባሳደራትን ድሕሪ መገሽኦም ናብ መቐለ ኣብ ዘውጽእዎ መግለጺ፣ ዘይተወሰነ ቀረብ ሰብኣዊ ረድኤት ዝብል ትረኻ ሕጂ እውን ይቕጽልዎ ኣለዉ ክብል እንከሎ፣ ኣብዚ ሕጂ እዋን ደረት ኣልቦ በረራታትን ናይ ጽዕነት መካይንን ናብቲ ክልል ይጓዓዛ ምህላወን ብምጥቃስ፣ ጉዳይ ነዳዲ ከም ዝተፈትሐን ብኹሉ ዝምስገን ምዃኑን ድማ ኣምባሳደር ሬድዋን ሞጒቱ። ብጀካዚ ኣምባሳደር ሬድዋን ብዛዕባ መንጎኘት ኣመልኪቱ ኣብ መንጎ መንግስቲ ኢትዮጵያን ሓይልታት ትግራይን ዝካየድ ልዝብ ዝመርሕ ጽኑዕ መርገጺ መንግስቲ ፈደራል ዘንጸባርቕን ሕብረት ኣፍሪቃ ጥራሕ እዩ ክብል ጽሒፉ ኣሎ። እዚ ይኹን እምበር ከም ዝፍለጥ መሪሕነት ትግራይ ነቲ ክካየድ ዝኽእል ዘተ ኬንያን እቲ ኣብዚ ቀረባ እዋን ካብ ስልጣን ክወርድ ዝኾነ ፕሬዚዳንት ኡሁሩ ኬንያታን ክመርሕዎ እዮም ዝደልዩ። መሪሕነት ትግራይ ንሕብረት ኣፍሪቃ በቲ እቲ ውግእ ክጅምር እንከሎ ኣብ መጀመርታ ዘርኣዮ ዘይሻራውነት እዩ ዝወቕሶ። ከም ዝፍለጥ እዚ ናይ ትግራይ ኲናት ምስ ጀመረ ዋና ጸሓፊ ሕብረት ኣፍሪቃ ዝኾነ ሙሳ ፈኪ ነቲ መንግስቲ ኢትዮጵያ ናይ ሕጊ ምኽባር ስርሒት ዝበሎ ኲናት ዝድግፍ መግለጺ እዩ ሂቡ ዝነበረ። ቤት ፍርዲ ሩስያ ኣሜሪካዊት ኮኸብ ተጻዋቲት ኩዕሶ ሰኪዔት ብሪትኒ ግሪነር ን9 ዓመታት ክትእሰር ወሲኑ። ወናኒት ክልተ መዳልያታት ወርቂ ኦሎምፒክ ዝኾነት ጓል 31 ዓመት ብሪትኒ ኣብ ጥቓ መዕርፎ ነፈርቲ ሞስኮ ዕጸ ፋርስ ዝኾነ ካናቢስ ሒዛ ብምርካባ እያ ኣብ ዝሓለፈ ወርሒ ለካቲት ጀሚራ ኣብ ማእሰርቲ ዝጸንሐት። መንግስቲ ኣሜሪካ ድማ ነዚ ናይ ሕጂ ፍርዲ ተኸቲሉ ሩስያ ብጉዳይ እዛ ተጻዋቲት ኩዕሶ ሰኪዔት ኣሜሪካ ዘቕረበቶ ውዕል ክትቅበል ጸዊዓ። ብመሰረት ናይ ኣሜሪካ ማዕከናት ከኣ መንግስቲ ኣሜሪካ ነዛ ተጻዋቲት ንምውጻእ ናይ እሱራት ምልውዋጥ ክግበር ይደሊ ምህላዉ ገሊጸን። ነዚ ጉዳይ ብዝምልከት ድማ ሚኒስተር ወጻኢ ጉዳያት ሩስያ ዝኾነ ሰርጌይ ላቭሮቭ ነቲ ናይ ኣሜሪካ ሓሳብ ክዘራረብሉ ድልዋት ምህላዎም ተዛሪቡ። ኣሜሪካ ነዛ ተጻዋቲት ከምኡ ድማ ሓደ ማሪንፖል ዝበሃል ብስለያ ተጠርጢሩ ን16 ዓመታት ብሩስያ ዝተፈርደ ዜጋኣ ንምፍታሕ ነቲ ኣብ ኣሜሪካ ተኣሲሩ ዘሎ ብናይ ብረት ሸቐጥ ዝተኸሰሰ ቪክቶር ቦት ዝበሃል ሩስያዊ ክትለዋወጥ ከም እትኽእል ተገሊጹ። እዚ ይኹን እምበር ሩስያ ነቲ ኣብ ጀርመን እውን ተኣሲሩ ዘሎ ኣብ በርሊን ንሓደ ተቃዋሚ ሩስያ ዝቐተለ ናይ ቅድም ኮሎኔል ኣባል ስለያ ሩስያ ዝነበረ ቫድሚን ክሮሶቭ እውን ኣብዚ ምልውዋጥ ክኣቱ እያ ትደሊ ዘላ። ነዚ ሕጂ ብሩስያ ኣብ ልዕሊ እዛ ተጻዋቲት ኩዕሶ እግሪ ተዋሂቡ ዘሎ ፍርዲ ኣመልኪቱ ከኣ ፕሬዚደንት ኣሜሪካ ጆ ባይደን ነቲ ብይን ተቐባልነት ዘይብሉ ክብል እዩ ነጺግዎ። ፕሬዚደንት ኡጋንዳ ዩዌሪ ሙሴቪኒ ዝኾነ ይኹን ኣካል ትእዛዝ ክህበና ኣይክእልን ኢሉ። እቲ ፕሬዚደንት ነዚ ዝበለ ኣብ ርእሰ ከተማ እታ ሃገር ካምፓላ ምስ ኣምባሳደር ሕቡራት መንግስታት ኣሜሪካ ኣብ ውድብ ሕቡራት ሃገራት ሊንዳ ቶማስ ግሪንፊልድ ክራኸብ ምዃኑ ሓበሬታ ድሕሪ ምሕላፍ እዩ። ብወገን ኣሜሪካ ወጺኡ ኣብ ዘሎ መግለጺ ድማ እቲ ኣምባሳደር ምስ ፕሬዚደንት ኡጋንዳ ተራኺባስ ኣብ ሰፊሕ ኣህጉራውን ዞባውን ጉዳያት ከም ዝዘተዩ፣ ኣገዳስነት ዲሞክራሲያዊ ትካላት መንግስቲ ኡጋንዳ ብዝምልከት ከኣ መግለጺ ከም ዝሃበት ተገሊጹ ኣሎ። ብጀካዚ ፕሬዚደንት ሙሴቪኒ ኣምባሳደር ሊንዳ ግሪንፊልድን ሰላም ምርግጋእን ኣብ ሶማል፣ ደቡብ ሱዳንን ናይ ዓበይቲ ቀላያትን ዞባ ንምህላው ጻዕሮም ከሕይሉ ሓበራዊ ምርድዳእ ከም ዝበጽሑ ተገሊጹ። ቅድሚ እዚ ርክብ ካብ ምዕራባውያን ሃገራት ዝለኣኽ ረድኤት ብጽቡቕ ከም ዝርእዮ ዝተዛረበ እቲ ፕሬዚደንት ሃገሩ ብዘይ ረድኤት እውን ክትነብር ከም እትኽእል ተዛሪቡ። ዩጋንዳ ሩስያ ንዩክሬን ድሕሪ ምውራራ ሩስያ ካብ ተግባራ ክትቁጠብ ንዝወጸ ረቂቕ ሓሳብ ድምጸን ካብ መንጎ ዘየስምዓ 16 ሃገራት ኣፍሪቃ ሓንቲ እያ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።